ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለዳ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንኹልና ከገድሰና ዝኽእል፣ ክምህረናን ከፍልጠናን ዝኽእል ሓበሬታ ኣብ ዙርያና ዘጋጥም ዘሎ፣ ከምኡ ድማ ብደረጃ ዓለም ዝኸይድ ዘሎ፣ ምሳና ግን ምትእስሳር ክህልዎ ዝኽእል ዝበልኩ ሓበሬታ ሒዘ ቀሪበ ዘለኹ። እምበኣር ክሳብ መወዳእታ ተጸሚምኩም ስምዑ። ቀንዲ ኣተኩሮ ናይ ሎሚ መደብ በቲ ሓደ ኣብ ቀይሕ ባሕሪ ዝግበር ዘሎ ፈተነታትን ዕግርግርን ኣብቲ መስመር ናይ ንግዲ፣ ከምኡ ድማ ግብረ መልሲ ናቱ፣ ኣሜሪካ ዝሃቀነቶ ናበይ ገጹ ይኸይድ ኣሎ ዘገርም ኩነታት ክንርኢ ኢና። ናይ ኣሜሪካ ነገራት ኣብ ኩሉ ዘይሰልጣ ዘሎ ስለምንታይ ምዃኑ እውን ክንርኢ ኢና። ብተወሳኺ እተን መሻርኽታ ዝበሃላ ሓንቲ ካብአን ድማ ዓዲ እንግሊዝ ንባዕላ ኣብ ቁጠባ እንታይ ጸገም ኣጋጢምዋ ኣሎ፣ ካብ ፍርቂ ዓለም ትገዝእ ዝነበረት ሃገር ናበይ ደረጃ ትኸይድ ኣላ ክንርኢ ኢና። ብጣዕሚ ሾኪንግ ዝኾነ ሓበሬታ እዩ። ብምቕጻል ኣብ ሓደ እማመ ናይ UN ዝተገበረ ክንርኢ ኢና፣ እንታይ ኣጋጢሙ ኣብኡ። ኣብ መወዳእታ ድማ ብዛዕባ እዚ ናይ UN ዝኸዶ ዘሎ ኣካይዳ ብዛዕባኡ ዝተዛረቦ ሓንቲ ኣገዳሲት ኢንተርቪው ናይ ፕሬዚደንት ኢሳያስ ክንሰምዕ ኢና። ስለዚ ብዙሕ ኣገዳሲ ሓበሬታ ክህልዋ እዩ። ፕሊስ ላይክ ግበሩ፣ ሰፖርት ግበሩ። ዓቕሊ ጌርኩም ተሰሚዕኩም ድማ ብዙሕ ነገር ክንምሃር ንኽእል ኢና። ኣብዚ let's go to the background። መጀመርያ እንታይ የጋጥም ኣሎ ክንርኢ። መቸም ሑቲ ነዛ ዓለም ኩላ ሑቲ ሑቲ እዮም ኣቢሎማ ዘለዉ። ምኽንያቱ እቲ ንሳቶም ሓቂኖሞ ዘለዉ ዝኾነ ንዑ ክምክት ዝኽእል፣ ኣንጻሩ ደው ክብል ዝኽእል፣ ኣንጻሩ ስጉምቲ ክወስድ ዝኽእል ሓይሊ ኣይተረኽበን ኣሎ ክሳብ ሕጂ። ኣሜሪካ መሻርኽታን ዝኾነ መግለጺ ውፅኦም ነይሮም። ሕጂ ግን ሓደ ብሓደ እቲ ሰብ ናብ ኩሉ መመንገዱ እናሓዘ ይኸይድ ኣሎ። ስለዚ let's start with the topic now. Please like ግበሩ፣ ሰፖርት ግበሩ ድማ። Our next story is from the Red Sea. It seems to have become a new flashpoint in Israel's ongoing war with Hamas. You see, for the last couple of weeks, the Red Sea has been witnessing attacks from the Houthis. These attacks are primarily aimed at ships going to Israel or any vessel that belongs to a country which supports Israel. America, being Israel's ally, warned the Houthis against this, but the Houthis have not taken this warning very well. They're now threatening to strike American ships if the group is anyway targeted by Washington. So ሑቲ እንታይ ገይሮም? መጀመርያ ምናልባት መጀመርያ ከም ትሪእዋ እዛ ቪድዮ፣ ሑቲ ኣብ እስራኤል ዝግበር ዘሎ ኩነታት ወይ ከዓ እስራኤል ኣብ ጋዛ ትገብሮ ዘላ ደብዳብ ጠጠው ከተብሎ ኣለዋ። ንዑ ጠጠው ተዘየቢልኩም ብካልእ መንገዲ ንጋዛ ዘለዉ ክንሕግዝ ስለ ዘይንኽእል፣ ዝኾነት ምስ እስራኤል ርክብ ዘለዋ ናብ እስራኤል ትኸይድ መርከብ ወይ ድማ ዝኾነት ሃገር ንእስራኤል ትድግፍ ዘላ መርከባ በዚ ክትሓልፍ ተረኺብና ከነቃጽላ ኢና ወይ ክንሕዛ ኢና ኢሎም። ስለዚ ብኣፎም ጥራይ ዘይኮኑ ከዓ ስጉምትታት ወሲዶም ሓደ ክልተ መራኽብ ሒዞም ንሓደ ክልተ ሰለስተ ድማ ሃሪሞም። ክሳብ ሕጂ ዝጠሓለት የለን፣ ዝተቓጸለት የላን፣ ከምኡ እውን ዓብዪ ዕንወት ዝወረዳ መርከብ የላን። ግን እቲ ኣገባብ ናቶም፣ እቲ ኣፅዋራት ናቶም፣ እቲ ናይ ድሮንስን ናይ ባሊስቲክ ሚሳይልን ዓቕሚ ናቶም ኩሉ ስለ ዝፈለጦም መስመር ቀይሕ ባሕሪ ዝገደፋ ቀዳሞት ሽዱሽተ ዝዓበያ ወነንቲ መራኽብ ናይ ንግዲ ሽዱሽቲኤን በዚ መስመር እዚ ኣይንኸይድን ኢና ኢለን ንሙሉእ ኣፍሪቃ ክንኮልል ኢና ብምባል ንቁጠባ ናይ ዓለምና ሓደ ብሓደ ናብ ኢንፍሌሽን ክእትዎ ከም ዝኽእል ዝግመት ዘሎ ኩነታት ተፈጢሩ ኣሎ። ኣሜሪካ ነዚ ንምምካት ኢላ ዝገበረቶ ሕጂ ክንርኢ ኢና። ንእሽተይ ኣብቲ ቀንዲ ሪፖርት ቅድሚ ምእታውና። Let's start by telling you where these attacks are unfolding. The Red Sea, a seawater inlet between Africa and Asia, surrounded by countries like Yemen, Saudi Arabia, Egypt, and Israel, to name a few. The sea is an entryway to the crucial Suez Canal and one of the world's key trade corridors. It sees some 12% of global trade and one third of global container traffic. The Houthis are now trying to choke this corridor by launching attacks on vessels, vessels that are passing through. ቀይሕ ባሕሪ ኣዝዩ ኣገዳሲ ምዃኑ ብዙሕ ግዜ ደጊመ ኣለኹ ኣብዚ ቪድዮ። ስለምንታይ እስከ ኣገዳስነት ናይ ቀይሕ ባሕሪ ብዙሕ ዘይተነገረና? ብደረጃ ዓለም እየ ዝብል ዘለኹ። ሕጂ እውን ክጠቕሱ ከለዉ ንጅቡቲ ይጠቕሱ፣ ንሱዳን ኣይጠቕሱ፣ ንኤርትራ ይጠቕሱ። ንመን ደኣ? ነተን ሃገራት ዓረብ፣ ንግብፂ፣ ንስዑድያ፣ ንየመን ገለ እዮም ዝጠቕሱ። ተረዲኹም ኣለኹም? እስራኤል ከ። So እንታይ እዩ ሕጂ እቲ ክሳብ ክንደይ ኣገዳስነት ዘለዎ ስትራተጂ ከም ዘለና ብዓለም ደረጃ ክንፈልጦ ስለ ዘይንደልዩ እዮም ብዛዕባኡ ክዛረቡ ዘይደልዩ። ባት ነዚ ፅቡቕ ገይሩ ዝፈልጥ ህዝቢ እዩ ዘለና። እቲ ዘይፈለጠ ድማ ክፈልጥ ኣለዎ። እታ ቦታ ዘላትና ንእሽተይ ሓይሊ እንድሕር ሒዝካ እቲ ዝዓበየ ጭዋዳ ናይ ዲፕሎማሲ፣ ጭዋዳ ናይ ሌቨሬጅ፣ ዝደለኻዮ ዝኾነት ሃገር ኣንጻርካ ስጉምቲ እንተወሲድካ ስጉምቲ ክትወስደሉ ትኽእል። ወተሃደራዊ ፍሉይ F-16 ወይ ገለመለ የድልየካን እዩ። ፍሉይ ነፈርቲ ኩናት ወይ ከዓ ፍሉይ ሚሳይል ኣየድልየካን እዩ። ልክዕ ኣብታ መሕንቆ ናይ ባቤል መንደብ ኣብኣ ኢኻ ጠጠው ከተብል ትኽእል። ስለዚ እቲ ዝበርትዐ ኬላ ዘለዋ ሃገር እያ ዘላትና። That's why ድማ እታ ሃገር ኩሉ ግዜ ቻለንጅ ዘለዋ። Now let's continue what's happening. These waters. Last Friday, a Liberian flagged cargo ship named Al Jasra caught fire. How? It was hit by a projectile launched from rebel controlled Yemen. A day before that, on Thursday, the Houthis fired a ballistic missile that missed a container ship in the Bab el Mandeb Strait. ሕጂ እቲ ኮይኑ ዘሎ ኣብዘን ኮንቴነራት ጥራይ ዘይኮነስ ኢቭን ኣብተን መራኽብ ኩናት ኣሜሪካ ክትእትወን ተሓሰበት ኣብኡ ኣብቲ ናትና ባሕሪ ተቐሪበን ክንሃርመን ኢና ብምባል መጠንቀቕታ ሂቦም ኣለዉ። እቶም የመን ከዓ መቸም ሓደ ነገር ብዛዕባኦም ፈሊጥና ኣለና፣ ብዛዕባ እቶም ሁቲ ቀባፃት ምዃኖም። That's why ድማ ኣብቲ ዞባ ዘለዋ ሃገራት ብምልአን ምስ ኣሜሪካ ክሓብራ ይጀምራን። Now let's listen exactly ኣሜሪካ ነዚ ኩነታት ብኸመይ ክትፈትሖ ተፈቲና፣ እንታይ ከጋጢምዋ ኣሎ፣ ምስ ቻይና ዘሎ ድራማ እውን ቁሩብ ክንርእዮ ክንፍትን ኢና። It's a very, very interesting concept ኣብዚ እዋን እዚ። Let's go. Speaking of games, a dangerous one is playing out in the Red Sea, Houthi rebels versus the West. The Houthis made the first move. They picked off commercial ships one by one. So the West responded. They announced a 10-nation maritime coalition, sort of like the Red Sea Avengers. Just one problem, though. These Avengers are barely interested. Of course, the US does not admit this. According to them, the coalition is adding new members. As far as Operation Prosperity Guardian, we've had over So ሽም ናይቲ ኪዳን ዘቑምዎ ኦፕሬሽን ፕሮስፐሪቲ ጋርዲያን ዝብል ሽም እዮም ሂቦሞ። ዓቢ ሽም እዩ ነይሩ። እንተኾነ ኣብ ዝሓለፈ እዋን 10 ኣባላት ዘለዎ ሓድሽ ሓይሊ፣ ሓድሽ ኪዳን ኣቑሞም ከም ዘለዉ ጸጥታ ናይ ቀይሕ ባሕሪ ንምውሓስ ኢሎም። ኣብዚኣ ግን ብዙሕ ጸገም ኣጋጢሞም ኣሎ። ኣሜሪካ ዲፕሎማቲክሊ ውድቀት ኣጋጢሞም ኣሎ። ተሰማዕነቶም መሬት ዘቢጡ ኣሎ። እዚአን 10 ሃገራት እንታይ ዓይነት ድራማ ገይረን ኣለዋ? እተን ካልኦት ሃገራት ከ ስለምንታይ ክሕወሳ ኣይከኣላን? እቲ ቀንድን ኣገዳስን ሕቶን ከ እተን ኣብ ከባቢ ቀይሕ ባሕሪ ዘለዋ ሃገራት ጸጥታ ናይ ቀይሕ ባሕሪ ንዐን ዶ ቀንዲ ኣየገድስን? ሬድ ሲ ፎሩም ዝበሃል ዘየለን። መጀመርያ እቲ ዘረባ ምስቶም ኣባላት ናይ ሬድ ሲ ፎሩም ዘይኮነ ስለምንታይ ንዝብል ብምልአን እተን ሃገራት ድሌት ስለ ዘይብለን ምስ ኣሜሪካ ክሰርሓ። ስለምንታይ ከ ድሌት ዘይብለን? ምክንያቱ እቲ ሕቶ ሑቲ ሎሚ ይኮኑ ነቲ ባቤል መንደብ ናቶም ምዃኑ ፈሊጦም ወይ ከዓ ሎሚ ይኮኑ ፈሊጦም ኣብ ባቤል መንደብ ኣብዚ መንገዲ እዚ ንቀይሕ ባሕሪ ክትዓፅዎ ከም ትኽእል ሎሚ ይኮነን ተረዲእዎም። እዚ ቦታ እዚ ናቶም ምዃኑ እቲ ኣብቲ ባቤል መንደብ ሲ ኣብኡ ጠጠው ከብሉ ከም ዝኽእሉ ሎሚ ይኮነን ተረዲእዎም። ካብ ቀደም እዮም ዝፈልጡ ነይሮም። እንታይ ዳ እቲ ኩነታት? ሓደ ጠለብ ኣቕሪቦም ኣለዉ። ኣሜሪካ ነቲ ኣብ UN ዝግበር ዘሎ ዝተፈላለየ እማመታት፣ ነቲ ውግእ ኣብ ጋዛ ዝግበር ዘሎ ደብዳብ ጠጠው ንኸብል፣ ተፃብኦታትን ውግን ጠጠው ንኽብል ዝብል ብተደጋጋሚ ብሎክ ትገብረላ። እስራኤል ድማ ጠጠው ኣይብልን እየ፣ ዓለም ሙሉ ለሚንዋ። ልዕሊ 153 ሃገራት ናይ ኣብ UN ፕሊስ ጠጠው ኣብልዎ ነዚ ውግእ ኢሎም ለሚኖሞም፣ ኣብዮሞም። ስለዚ ንስኹም ሕግን ስርዓትን ካባበኹም በዚኣ ባሕሪ ናትና ከይትሓልፉ ኢሎሞም። ኣይ ናይ ሃገር እዩ መፂኡ ምስ ኣሜሪካ ክደናገፅ ኣብዚ እዋን እዚ? ናይ ኣሜሪካ ዳብል ስታንዳርድ ወይ ከዓ ልዕሊ ሕጋውነት ምዃና፣ ናይ ሰብ ህይወት ከም ዘየገድሳ፣ ኣብ ጋዛ ኣብዛ ደቂቕ እዚኣ ዝገብራ ዘለኹ ቪድዮ ልዕሊ 20,000 ሰብ መይቱ ኣሎ፣ ልዕሊ 50,000 ቆሲሉ ኣሎ። እዚ እቲ ዝተፈልጠ ፊገርስ ጥራይ። ስለዚ እንታይ ማለት እዩ እቲ ዝሓትዎም ዘለዉ? ቨሪ ሲምፕል። እዚ ድማ ሓደ ገለከለ ካብቲ መዓት ቲክቶክ ቪድዮ ተሰሪሑ ኣሎ ብዛዕባኡ። Around and find out. The Houthis said, around and find out. I mean, this is pretty simple. You know, all you have to do, America, is just stop the genocide. That's all Yemen is asking. Just stop the genocide. You're telling me you need a 10-nation force just to be able to prevent Yemen from controlling the Red Sea? This is pathetic. You are the world superpower. Exactly. So ከመይ ጌርካ ኢኻ ናይ ዓለም ሱፐር ፓወር ክነስኻ ካልኦት ሓይልታትን ሓገዝትን ትደሊ? ከመይ ጌርካ ኢኻ ንሑቲ የመን ብጥሜት ከማን ተሳቕዮም ዘለዉ፣ ብብዙሕ እገዳታት ዝሳቐዩ ዘለዉ፣ ንዓታቶም ሲ 15 20 ሃገራት ዘድልየካ? ኣሜሪካ ወታደራዊ ዓቕማ ደኺሙ ስለ ዘሎ፣ ልዕሊ ኩሉ ድማ ኣብዚ ቀረባ ኣብ ትዊተር ወፂኡ ዘሎ ሓበሬታ ድማ ኣሜሪካ መራኽብ እውን የብላን ናብቲ ቦታ ክኸይድ ዝኽእል። ስለምንታይ? ናብኡ እንተወሲዳተን ሁቲ ክሃርምዎን ከም ዝኽእሉ ስለ ዝፈልጡ። ዝገርም እዩ። ናቶም መራኽብ ከየቕረቡ ኣርሒቖም ናይ ካልኦት መራኽብ ኣብኡ ክኣትዋ እዮም ዝሓቱ ዘለዉ። ነዚ ዝፈለጡ ሃገራት ድማ እንታይ ይገብሩ ኣለዉ ሕጂ ስምዑ። 20 nations now sign on to participate. The nations that have agreed to publicly discuss their participation. We've put those out there since the announcement on Tuesday. Australia and Greece have also highlighted their participation in this operation. ብዙሓት ሃገራት ክሕግዛ ምዃነን 10 ኦልሬዲ ገሊፀን፣ ሕጂ ድማ ክልተ ተወሲኸነን ኣለዋ። ስለዚ ብዙሓት ሃገራት ከም ዝተሓባበራ ይፈልጡ ነይሮም። እቲ ሓቂ ግን ብዙሓት ሃገራት ነዚ ፃውዒት፣ ኢቭን ኣሜሪካ ንቻይና ለሚናታ እዩ ዝበሃል ዘሎ። ቻይና ድማ ሕቆ ሂባቶም፣ ዝኾነ ነገር ክገብሩ ይከኣሉን። ተወሳኺ ሓበሬታ ምናልባት ኣብዚ ብዙሕ ቪድዮታት ከምፅእ ስለ ዘይደለኹ፣ ሓንቲ መርከብ ናይ እስራኤል ኣብ ቀይሕ ባሕሪ ሽግር ኣጋጢምዋ፣ መርከብ ናይ ቻይና፣ ናይቲ ወታደራዊት መርከብ ናይ ቻይና ሓግዝኒ ኢላ ዝደወለት፣ እታ ናይ ቻይና መርከብ ኣፅቂጣ ክትሕግዝ ኣይደለየትን ተባሂሉ ኣሎ። This is also another information. ስለዚ ኣብ ትዊተር ብዙሕ ዘረባ እዩ ዘሎ። ቻይና ብኣፋ ሱፐር ፓወር እየ ትብል፣ ግን ኣብ ተግባር ግን ነዚ ቀይሕ ባሕሪ ኣብ ምውሓስ ክትሳተፍ ኣይደለየትን እናበሉ ኣሜሪካውያን ዲፕሎማት ብዙሕ ይኸስዋ ኣለዉ። ቻይና ግን ነዚ ገይም እዚ ፅቡቅ ጌራ ተረዲኣቶ ኣላ። ባይ ዘ ወይ ኣብ ካልእ እውን ነጊረኩም ነይረ፣ ናይ ራሻ መራኽብ እናሳዕስዓ ኣብኡ ሓሊፈን ኣለዋ። ሑቲ ትንክፍ ኣየበልወንን፣ ክትንክፍወን እውን ኣይደልዩን እዮም። ስለዚ እቲ ዕላማ ንፁር እዩ። ቻይና ኣብዚ ጉዳይ እዚ ኢዳ ክትእቱ ይደልን እያ። ስለምንታይ? ንዓዓ ዝውክል ፀገም ስለ ዘየለ። ናይ ቻይና መራኽብ ከም ድሌተን ክሓልፋ ይኽእላ እየን። እቲ ፀገም ዘሎ ናይ ቻይና መራኽብ ኣይኮነን፣ ናይ እስራኤል ንብረት ዝተሰከማ መራኽብ ናይ ቻይና እንተኮይነን እየን ስክፍታ ዘለወን እምበር፣ ቻይና ኣብዚ ኩነታት እዚ ኣሜሪካ ዝፈጠረቶ ሽግር ውድቀት ናይ ዲፕሎማሲ ናይ ኣሜሪካ ክትርኢ ስለ ትደሊ ክትሕግዛ ኣይደልን እያ ዘላ እምበር፣ ኣብ ሓንቲ ቴሌፎን ኮል ጠጠው ከተብሎ ትኽእል እያ። ንሑቲ ይኮነት እንትድውል፣ ናብ ኢራን እያ ትድውል። ኢራን ብዘይ ቻይና ኣብዚ እዋን እዚ ብቁጠባ ክትንቀሳቐስ ስለ ዘይትኽእል፣ ናይ ቻይና ዘረባ ብዘይ ቃል ዓለም ክትሰምዖ ከም ትኽእል ኩሉ ሰብ እዩ ዝፈልጥ። ስለምንታይ ግን ናብ ኢራን ዘይትድውል ዘላ? ምኽንያቱ ቻይና መርገፂያ ምስ ኢራን ተመሳሳሊ ስለ ዝኾነ፣ ምስ ራሻ ተመሳሳሊ ስለ ዝኾነ፣ ንሱ እንታይ እዩ? ኣብ ጋዛ ዝግበር ዘሎ ውግእ ጠጠው ይበል ይብሉ ኣለዉ። Everybody is saying that። ጋዛ ዝግበር ዘሎ ደብዳብ ናይ እስራኤል ደው ይበል ይብሉ ኣለዉ። ይኣክል፣ ዝደብደብኩሞ ይኣክል ይብልዎም ኣሎ። ልዕሊ 70 መዓልቲ ገይሮም ኣለዉ። Very simple humanistic ሕቶ እዩ። ናይ ሰብኣዊ መሰላት ዶ ደቂ ሰባት ዶ ገለገለ ክብሉ ከሎ ኣሜሪካ ቆልዓን ህፃንን እዩ ዝጠፍእ ዘሎ ኣብቲ ጋዛ። ነዚ ጠጠው እንድሕር ኣቢልኩሞ ሑቲ ኣብ ሓንቲ መዓልቲ ጠጠው ከነብሎ ኢና እቲ ኩነታት ናትና ኢሎም ኣለዉ። ኣሜሪካ ግን ኖ፣ እስራኤል ክትድብድብ ኣለዋ ጥራይ፣ ኣብ ቀይሕ ባሕሪ ዝግበር ዘሎ ጠጠው ኣብልዎ እዮም ዝብሉ ዘሎ ኣሜሪካ። This is always double standard። ንሳቶም ዝደለይዎ እዩ ዝኸውን፣ ዓለም ዝደለየቶ ወይ ካልኦት ሃገራት ዝደለይዎ ኣይኮነን። ንቻይና ድማ ኣብዚ ናታ ዕብዳን ስለ ዘይተሓወሰት ሓላፍነታዊት ሃገር ኣይኮነትን ብምባል ከይሓፈሩ ኣብ ሚድያ ናቶም ይዛረቡ ኣለዉ። But እስከ ደሓን ንስምዓዮም ንእሽተይ። I know it sounds impressive. 10 nations on Monday, 20 nations by Friday. But who are these members? We know 12 of them. The initial 10 plus Greece and Australia. That leaves eight unknown countries. Apparently, they don't want to be publicly named. Now, I know masked superheroes are all the rage, but this is the real world. Countries love adding their name to groups and coalitions. So if they're not, it means only one thing. They're not fully invested. And we don't blame them. Even the known members are not. So እተን ሃገራት፣ ብዙሓት ሃገራት ደጊፈን ኣለዋ፣ ግን ሽመን ክርቋሕ ኣይደልን እዩ ክበሃል ከሎ፣ ኣብ ቋንቋ ዲፕሎማሲ ሃገራት ኣብ ከምዚ ክኣትዋ ከለዋ እናዘለላ ክርቋሓ እየን ዝደልያ፣ ዘይተረቋሕኩ ኢለን እየን ዝኸሳ። ኣብዚ እዋን እዚ ግን ክርቋሓ ኣይደልያን እየን። ስለምንታይ? በቲ ሓደ ሙሉእ ብሙሉእ ነቲ ናይ ኣሜሪካ ክዳን ክድግፉ ይደልዩን እዮም። ምክንያቱ ኣሜሪካ ኣብቲ ዩናይትድ ኔሽንስ በይና እያ ተሪፋ ዘላ፣ በይና እያ ኢዳ ተልዕል ዘላ፣ በይና እያ ኣንፃር ሕጊ ትኸይድ ዘላ። ስለዚ ምስ ኣሜሪካ ኮይኑ ክረአ ዝደሊ ሓይሊ የለን ኣብዚ እዋን እዚ። ኣብ እስራኤል ንሳ ጥራይ እያ ጠጠው ተብሎ ዘላ ነቲ እማመ ናይ UN። ኩለን ሃገራት ኤሮጳ ርዒመን እየን፣ ጠጠው ክብል ኣለዎ እቲ ውግእ ናይ እስራኤል ኢለን እየን። ኣሜሪካ ጥራይ ተሪፋ ነይራ። ኣብ መወዳእታ ሎሚ ንሳ እውን መግለፂ ሂባ ኣላ ወይ ከዓ ናታ ድምፂ ኣስሚዓ ኣላ። እንታይ እዩ ፅንሕ ኢልና ክንሪኦ ኢና። ስለዚ እተን ሃገራት ኣብ ጎኒ ኣሜሪካ ንክኾና ብጣዕሚ እዩ ፀገም ዝፈጠረለን ዘሎ። እምቢ ክብላ ንኣሜሪካ ዶ እምቢ ይበሃል? ፀገም ኣለካ። ሕራይ ከይብላ ከዓ ሽግር ይገጥመን ኣሎ። ስለዚ ኣብ መንጎ ተሓቢአን ክንድግፈኪ ኢና ክብላ እየን ዝጅምራ ዘለዋ። እስከ ንስማዕ መነ መን እየን እዘን ሃገራት። ኢቭን እተን ሕራይ ኢለን ዘለዋ 10 ሃገራት እንታይ ዓይነት ሓገዝ ክገብራ እየን? ሕጂ ስምዑ፣ ከይትስሕቁ ግን ተጠንቀቁ። Keen. Look at Australia. Guess how many soldiers they're sending to the Red Sea? 11. ኣውስትራልያ ንፀጥታ ናይ ቀይሕ ባሕሪ ንምውሓስ 11 ወታደራት ክንሰድድ ኢና ኢሎም ኣለዉ። መርከብ ኩናት ግን ኣይንሰድድን ኢና ኢሎም ኣለዉ። 11ስ እንታይ እዮም ክገብሩ? እዚ እንታይ ማለት እዩ? ኖ ክትብል ኣይትኽእልን ኢኻ፣ ግን በቃ ደሓን ዝኾነ ክንገብር ኢና ዝዓይነቱ እዩ። 11 soldiers, no warships, no aircraft, just 11 soldiers. And don't laugh at Australia because the Netherlands is sending two soldiers. Of course ክንስሕቕ ኢና እምበር፣ ኔዘርላንድ ሽሞም ተረቂሑ ክንደይ ወታደራት ክሰዱ እዮም? ክልተ ወታደር ክሰዱ እዮም። እዞም ክልተ ወታደር ብጃልባ ድዮም ክመፁ? ብነፋሪት ናይ ኢማራት ኤርላይንስ ገይሮም ድዮም ክመፁ ናብኡ? We don't know። ግን ክልተ ወታደር ክንህብ ኢና ኢሎም ኣለዉ። እዚ ዘስሕቕ እዩ። እዚኦም እዮም እቶም ምስ ኣሜሪካ ክንድግፋ ኢና ኢሎም ዘለዉ። ኣውስትራልያ 11 ወታደር፣ ሆላንድ ድማ ወይ ኔዘርላንድ ድማ ክልተ ወታደር። ኣብ ሆላንድ ዘለኹም ተሓጎሱ፣ ናይ ብሓቂ ሃገርኩም ንፀጥታ ናይ ቀይሕ ባሕሪ ዓብዪ ኣበርክቶ ክትገብር እያ። ክልተ ፍሉያት ወታደራት ብምንታይ ክመፁ እዮም ዘይተፈልጡ ክንሕግዝ ኢና ኢሎም ኣለዉ። ሽሞም ካ ተረቂሖም እዮም ኣብቲ Operation Prosperity Guardian ዝብል ኣብኡ ኣትዮም እዮም። ክልተ ወታደር ግን ክሰዱ እዮም ኢሎም ኣለዉ። It's very, very laughable. Norway is sending 10. So the question is, where is the new hardware that was promised? ኖርወይ ከዓ 10 ኢላ ኣላ። ዝገርም እዩ። 10 ሰብ ከይመስለኩም፣ 10 ወታደራት። Britain have sent warships, again with a rider. The French ships will remain under French command. They will not take orders from the US. As for new deployments, there is no word. Same with Italy. They're sending a warship to the Red Sea, but it's not part of the US mission. It's part of existing operations, apparently. You know what all this reminds me of? A bad party thrown by a good friend. You can't skip it, nor can you stay for long. So what do you do? Token participation. It may save your friendship, but it won't save the Red Sea. More ships are being rerouted. Hong Kong's OOCL is the latest to make the announcement. Their ships will avoid the Red Sea. Instead, they will sail around Africa. And these route changes have consequences. Oil markets are spooked. Shipping rates are up and exporters are worried. Just look at the Chinese market. Shipping rates from China to the Mediterranean are up 44%. Imagine that, 44% rise in one month. Even Indian exporters are reporting similar numbers, 30 to 40% jump. So I guess the obvious question is this. Has the Red Sea Force failed? We say fail may be a strong word, but the start is not impressive. Yesterday, we told you why Arab countries have not joined, especially Saudi Arabia. They fear reprisals from the Houthis. But tonight, let's look at Western nations. Among them, only one seems interested, the United Kingdom. They've put a warship under US command. Their foreign minister is also So ብሓፈሻ እቲ ኩነታት ናይ ብሓቂ ዘገርም እዩ። ቀይሕ ባሕሪ ካብ መጠን ንላዕሊ ኣገዳሲ ናይ ንግዲ መስመር እዩ። ስለምንታይ ከምዚ ዓይነት ሕብረት ተገይሩ ንዑ ከውሕስዎ ዘይከኣሉ ንዝብል፣ ኣሜሪካ ትጅምሮ ሓሳብ ሰብ ክርዕሞ ከም ዘይደሊ ዘሎ ወይ ሃገራት ኣብ ጎኒ ኣሜሪካ ንክኾኑ ከም ዘይደልዩ ጥራይ እዩ ዘብርሃልካ። እዚ ድማ እቲ ኣብ UN ትገብሮ ዘላ፣ ኣብ እስራኤል ዝግበር ዘሎ፣ ኣብ ዩክሬን ዝተገበረ ኩሉ ሰብ ርእይዎ ስለ ዘሎ፣ እቲ ግሎባል ሳውዝ ዝበሃል ኤኒወይ ምስ ኣሜሪካ ክሓብር ኣይደልን እዩ። እተን ካልኦት ሃገራት ኤውሮጳ እውን ወላ እቲ ኣብተን 10 ሃገራት ዘሎ ንኣብነት ጥልያን መራኽቢ ክትሰድድ ከላ ምስ ኣሜሪካ ኣይኮናን ክንሰርሕ፣ ኣብቲ ዘለና ሚሽን ኣብ ጅቡቲ ዘለና ምስኡ ዝኸይድ ጥራይ እዩ እምበር ካብ ኣሜሪካ ትእዛዛት ኣይንወስድና ብምባል ምስ ኣሜሪካ ክሰርሑ ከም ዘይደልዩ እዮም ዘፍልጡ ዘለዉ። እዚ ድማ እቲ ምዕራባዊ ዓለም እቲ ዝነበሮ ሕብረት ኣብ ውግእን ኣብ ምጭፍጫፍን ናይ ዓለማት ሰልችይዎ ከም ዝኾነ፣ ብጀካ ኣሜሪካ ካልኦት ሃገራት ኩለን ከም ዝሰልቸወን ዝገልጽ ሓበሬታ ኢና ንርኢ ዘለና። ሕጂ ኣብዚ ክልተ ኣገዳሲ ቪድዮታት ስለ ዘለዋ ንግዜ ከይወስድ፣ መጀመርያ ቁጠባ ናይ UK። UK እያ ሓንቲ ካብቲ ምስ ኣሜሪካ ዝበለቶ ክንገብር ኢና፣ ኣሜሪካ ኣብ ዝኸደቶ ክንከይድ ኢና ዝብሉ ሃገር ሓንቲ UK እያ ኮይና ዘላ። ስለምንታይ ከምኡ ኮይኑ ኣሎ? ናይ ብሓቂ ቁጠባ ስለ ዘለዎ ምስ ኣሜሪካ፣ ኣሜሪካ ቁጠባ ናቶም ሕማቕ የለን ራይት ናው። ቁጠባ ናይ ኣሜሪካ ሕማቕ የለን። ህዝቢ ኣሜሪካ እዩ ከፊእዎ ዘሎ እምበር ቁጠባ ናቶም፣ ስቶክ ማርኬት ናቶም ገለመለ ጽቡቕ እዩ ዘሎ። እቲ ቶታል እቲ ኢኮኖሚ ናይ ኣሜሪካን እቲ ህዝቢ ኣሜሪካን ግን ዲስኮኔክት ስለ ዝኾነ ጸገም እዩ። ዋላ እቲ ኩሉ ኣጽዋር ዘፍርይዎ ዘለዉ እውን እኮ ንቁጠባኦም ይጠቕሞም እዩ ዘሎ እኮ። እዚኣ ክትፈልጡ ኣለኩም። ኣብ ዩክሬን ልዕሊ 100 ቢልዮን ሰዲዶም ኣለዉ እንተኢልና 90% ናይቲ ገንዘብ ኣብ ቁጠባ ኣሜሪካ ይጠፍኡ። ኤውሮጳ ልዕሊ 50 ቢልዮን ኣጥፊኦም እንተኢልና ግን መብዛሕትኡ እቲ ገንዘብ ንኣሜሪካ ይኸይዱ። ምክንያቱ ናይ ኣፅዋር ኢንዱስትሪ ስለ ዘይብሎም ካብ ኣሜሪካ እዮም ዝገዝኡ። ስለዚ ኣሜሪካ ኩሉ እቲ ዝገብርዎ ንዓም የኽስቦም ኣሎ እዩ። ስለዚ እዚ ክንፈልጥ ክንክእል ኣለና። ናይ UK ኢኮኖሚ ብሪቲሽ ኢምፓየር ዝበሃል ዝነበረ መጀመርያ በዚ ውርደት እሞ ክንጅምር ኣብቲ ቁጠባ ቅድሚ ምሕላፍና እንግሊዛውያን ክሳብ ክንደይ ታሕቲ ወሪዶም ከም ዘለዉ ዘይተረድኦም ክመስሉ ከለዉ ወይ ኣይተረድኦምን ኣሎ። ራዩ ሕጂ በዚ ክርድኦም እዩ። Competitor? Are you a competitor? Are you an ally? Are you a threat? How would you regard your relationship? እዚ ጋዜጠኛ እንታይ ኢሉ ይሓቶ ኣሎ ነዚ ቻይናዊ ዲፕሎማት? መወዳድርትና ዲኹም? መቀናቐንትና ዲኹም? መሻርክትና ዲኹም? ንነፍስኹም ከመይ ጌርኩም ትገልፅዋ? ምስ ብሪጣንያ ከመይ ጌርኩም ትገልፅዋ ኢሉ ከምቲ ናይ ቀደም ሓይሊ ዘለዎ መሲልዎ ይዛረብ ኣሎ። እዚ ቻይናዊ ሕጂ ከመይ ገይሩ ተራር መልሲ ክህቦ ይስምዑ። With Britain? First of all, between China and Britain, from the Chinese perspective, Britain is not a rival, is not a competitor, it is not an enemy, is not an adversary. Britain is just an important country to መጀመርያ ብዓይኒ ቻይና ክንሪኦ ኢልዎም። ዓባይ ብሪጣንያ ከም መወዳድርቲ ንሪኣ፣ ከም መቀናቐንቲ ኢና ንሪኣ፣ ከም ስግኣት ኣይንሪኣ፣ ወይ ከምኡ እውን ሪሊ ምሳና ትወዳደር ሃገር ጌርና ኣይንሪኣን ኢና። ከም ሓንቲ ኣገዳሲት መሻርክትን መናግድትን ንሪኣ። ፍሉይ ጠመተ ኣብ ብሪጣንያ ዘቕንዐ ግን የብልናን። ከምቲ ኣብ ኣሜሪካ ኣቕኒዕና ንሰርሖ ከምኡ የብልናን ይብሎ ኣሎ። ስለምንታይ ከምኡ ዝብሎ ዘሎ? ንስኻትኩም ከመይ ትርእዩና ንዓኹም እዩ ዝምልከት። ንሕና ግን ከምኡ ኣይንርእየኩምና። ስለምንታይ? ጭብጢ ብጭብጢ ሕጂ ስምዕዎ። እዚ ድማ ዓለምና ኣበይ እያ ትወዳደር ዘላ፣ ብሪጣንያ ከ ኣበይ ኣላ ክነግረኩም እየ። Along with in peace and in friendship and for mutual benefit. Now, how Britain looks at China, it's up to the British government and people to decide. But I think it would be completely misguided for Britain to view China as an enemy or adversary or a competitor. What do China and Britain compete with? China is the largest manufacturer of automobiles. Competing with Britain? No. China is the largest exporter of EV cars and will lead the whole world in EV production. Is Britain a competitor? No. China will be the biggest and most important producer and R&D in terms of semiconductor in no time. Does that mean that China competes with Britain? No. China will be the leading nation in AI revolution. Is Britain a competitor? No. So ብሓቂ እዩ ዘገርም። እንታይ ኢልዎ? ንሕና ንስኻትኩም ኣብ ምንታይ ኢና ንወዳደር ኢልዎ። ንኣብነት ቻይና እታ ዝዓበየት ማኒፋክቸሪንግ ወይ ከዓ ፋብሪካ ናይ መኻይን ናይ ዓለምና እያ እታ ዝዓበየት። ስለዚ ንሕና ኢና እቲ ዝበዛሕና መኻይን ናይ ጀርመን ድዩ ናይ ኣሜሪካ ድዩ ናይ ጃፓን ድዩ ኣብ ቻይና እዩ ዝፈሪ። ስለዚ ዝዓበና ፋብሪካ ኢና። ስለዚ ዝዓበያ ማኒፋክቸሪንግ ምሳኹም ንወዳደር ዶ? ኖ፣ ንስኻትኩም ኣይኮንኩምን ኢልዎም። ካልኣይ ቻይና እታ ዝዓበየት ማኒፋክቸር ወይ ኣፍራይት ናይ ኤሌክትሪክ ቪሂክልስ፣ ብኤሌክትሪክ ዝሰርሕ ካምፓኒታት ነቲ ኢንዱስትሪ እቲ ትመልኽን እታ ዝለዓለት ኤክስፖርት ትገብርን እያ። ምሳኹም ንወዳደር ዶ? ኖ፣ መወዳድርትና ኣይኮንኩምን ኣቦ። ቻይና እታ ዝዓበየት ኣብቲ ሰሚኮንዳክተር ኢንዱስትሪ ዝበሃል ወይ ከዓ ኣብቲ ናይ ፊውቸር ቴክኖሎጂ መቆፃፀሪ ዝበሃል እታ ዝዓበየት ኢንቨስተር ኣብኡ ተፍሪ ዘላ ሃገር እያ። ምሳኹም ንወዳደር ዶ? ኖ፣ ንስኹም የለኹምን ኣብቲ ካልኩሌሽን፣ ኣብቲ ቶፕ 10 እውን የለኹምን ይብሎም ኣሎ። ኣብ መወዳእታ ድማ ቻይና እታ ዝዓበየት መላኺት ወይ ከዓ ኣዛዚት ናይ ወይ ከዓ ኣብቲ ዓውዲ ናይ ኣርቲፊሻል ኢንተሊጀንስ AI ዝበሃል እታ ዝዓበየት ሃገርን ክብሪ ዘለዋን እያ። ንስኹም ምሳና ትወዳደሩ ዶ? የለኹምን፣ ኣብቲ ውድድር የለኹም፣ ኣብቲ ጌም የለኹም። ስለዚ ብኸመይ ኢና ንዓኹም ከም መወዳድርትናን መቀናቅንትናን ክንርእየኩም? ነብስኹም ኣተዓባቢኹም ኣይትረኣዩ ብምባል ብርትዕቲ ፅፍዒት ሂብዎም። እዚኣ ድማ ቫይራል ኮይና ነይራ ኣብ ኢንተርኔት ማለት እዩ። So I think British government should not overestimate its impact on the global scene and view Britain as a rival of China. China is not. China is a fact. China is a megatrend for Britain to live with and get along with. Let's make peace rather than ቻይና ንሕና መወዳድርትኹም ኣይኮናን። ቻይና ሜጋ ትሬንድ እያ ኣብ ዓለም፣ ዓለም ሙሉእ ክኽተላ ዘለዎ ሃገር እያ። ስለዚ ዘየድሊ ቃላትን ነብስኻ ኣተዓባቢኻ ምርኣይን ኣየድልን እዩ። ናይ ቀደም ብሪቲሽ ኢምፓየር ኣይኮንኩምን ዘለኹም ኢሉ። ኣብዚ እዋን እዚ ቁጠባ ናይ ብሪቲሽ ከመይ ከም ዘሎ ክምልኣልኩም እየ። እዚኣ እታ መልሲ ርኢኹም ኣለኹም። ስለዚ ቁጠባ ናቶም ከ ከመይ እዩ ዘሎ? እንታይ እዩ እዚ ኩሉ ዘዛርቦም ዘሎ? እስከ ንስማዕ እስከ ቁጠባ ናይ ብሪቴን ኣብ ምንታይ ደረጃ ወዲቑ ኣሎ? ሓዳሽ ቪድዮ እያ እዚኣ። ሊስን፣ UK ከምቲ ዓቢ ሽሙ ከይመስለኩም። Our next story is from the United Kingdom. It is sliding into a recession. The economy is shrinking and the latest economic data does not look good. The UK's GDP has contracted by 0.1%. In other words, the British economy has shrunk. This was between July and September. The July to September quarter, there was negative growth. The quarter before that, April to June, there was zero growth. Now, technically, a recession is two successive quarters of negative growth. The UK has seen zero and then negative. So if this quarter So in general ቁጠባ ናይ ዓዲ እንግሊዝ ኣብዚ ዓመት እዚ ድሕሪ ኮቪድ ኣብ ሪካቨሪ ዝደኸመ ቁጠባ፣ ገለ ካብቶም ዝደኸሙ ቁጠባታት እንድዩ። እሱ ጥራይ ግን ኣይኮነን። ሪሴሽን ሕጂ ኣብ ዝሓለፈ ዓመት፣ ኣብዘን ዝሓለፈ ኣዋርሕ፣ ኦልሞስት ራብዓይ ኮርተር ኢና ዘለና። ኣብታ ሓንቲ ኮርተር ካብኣተን ማለት እዩ፣ ኣብ ዝሓለፈ 3 ወርሒ ዚሮ ግሮውዝ፣ 0% ግሮውዝ ገይሮም፣ which is okay። ቅድሚኡ ግን ኔጌቲቭ ግሮውዝ ገይሮም ነይሮም። ክልተ ግዜ ኔጌቲቭ ግሮውዝ፣ ክልተ ኮርተርስ ኔጌቲቭ ግሮውዝ እንድሕር ጌርካ ወይ ከዓ እንተዘይዓብዩ እቲ ቁጠባኻ ኣብ ክንዲ ምዕባይ ንታሕቲ እንተንቆልቂሉ እንታይ ይበሃል? ሪሴሽን ወይ ከዓ ብሓፈሻ እቲ ቁጠባ ረማዕ ምባል ማለት እዩ። ተረዲኹም ኣለኹም? ረማዕ ክብል ከሎ ኣብ ኩሉ ኢንዱስትሪ ናቱ ኢንዱስትሪያል ካፓሲቲ ይጎድል፣ ማኒፋክቸሪንግ ይጎድል፣ ኦቨርኦል እቲ ኢኮኖሚ ድማ ይንእስ ማለት እዩ። ሪሴሽን ማለት ነቲ ቁጠባ ካብቲ ዝነበሮ እናነኣሰ ንክኸይድ ዝግድዶ ክስተት ማለት እዩ። ግዜያዊ ክኸውን ይኽእል እዩ ሪሴሽን። ንኣብነት እቲ ናይ ነዳዲ ፀገም፣ ናይ ኮቪድ ፀገም፣ ብኡ ድማ እቲ ናይ ብሬግዚት ወሲኽካ ካብ ክራይሲስ ናብ ክራይሲስ ናብ ክራይሲስ ዝኸይድ ዘሎ ኢኮኖሚ እዩ። ብዓቕሙ እውን ካብቲ ዘለዎ፣ ዓባይ ብሪጣንያ ብዓቕማ ካብቲ ዘለዎ ፀገም ክትወፅእ ከም ዘይትኽእል ፖለቲከኛታት ናይቲ ሃገር ክዛረቡ ስምዑ ሕጂ። ስለዚ ፅንፅዋይ ናይ ዓባይ ብሪጣንያ እናኸፍአ ዝኸይድ እምበር ክዕረ ዝኽእል እውን ኣይኮነን ማለት እዩ። Quarter is equally bad, it will officially be in recession. But the people of Britain are not waiting for an official declaration. They say recession is already here. There is no growth, there are fewer jobs, poor increments, and high costs. In October, wages in the UK grew by 7.3%. It sounds like a decent figure until you take inflation into account. Then the real wage growth stands at just 1.4%. So even if your salary grew, you're not going to feel it. It will hardly reflect in your bank balance. And other indicators are not looking good either. In March, around 10 million Britons were jobless. That's about 25% of the UK's population. Rail ዋው! ኣብ ዝሓለፈ እዋን ሓደ ካብቶም ኣብ ኤውሮፓ ዝለዓለ ደረጃ ናይ ኢንፍሌሽን ዝነበረ ሃገር ዓባይ ብሪጣንያ ነይራ። ምንሃር ናይ ዋጋታት ዝለዓለ ዝተረኣየላ ዓባይ ብሪጣንያ ነይራ። እቲ ናይ ዓለም ፀገም ኩሉ ወሲኽካ ምስ ኢሮጳ ዘለዎም ንግዲ ድማ ብዙሕ ኮምፕሌክሲቲ ስለ ዘለዎ እቲ ኢንፍሌሽን ዝበሃል 9%፣ 10% ልዕሊ እውን ዝሓለፈሉ ግዜ ነይሩ እዩ። ስለዚ ዋላ ደሞዝካ ንእሽተይ ተወሲኹ ነይሩ፣ ኣብነት ኣቨሬጅ ናይ ደሞዝ ወሰኽ 7% ነይሩ ተኢልና፣ እቲ ኢንፍሌሽን ግን ልዕሊ እዩ ነይሩ። ኣብዚ ኣጓዲሎም እዮም ዝነግሩካ ዘለዉ። ስለዚ ኣብ ሪል ተርምስ ገንዘብካ ኣይወሰኸን፣ እቲ ቁጠባኻ ረማዕ ኢሉ ኣሎ ማለት እዩ፣ ወይ ፅቡቅ ኣይከደን እቲ ህዝቢ። 10 ሚልዮን ዝኸውን ህዝቢ ድማ ስራሕ ይደሊ ኣሎ፣ ስራሕ የብሉን ይብሉ ኣለዉ። 10 ሚልዮን፣ ከባቢ 25% ናይቲ ህዝቢ። This is crazy። 10 ግዜ ኣፎም ክኸፍቱ ከለዉ ግን ኣብ ቻይና ሽቕለት ኣልቦነት ኣሎ እናበሉ እዮም ዝዛረቡ። ዘሕፍር እዩ ቁጠባ ናቶም። እዚ ጥራይ ግን ኣይኮነን እቲ ዝኸፍአ። እዚ ጥራይ ግን ኣይኮነን። Let's listen። ኢኮኖሚ ናይ ዓባይ ብሪጣንያ፣ this is the UK። UK ክኸይድ እየ ገለገለ ትብል ዘለኻ፣ ኢኮኖሚ ናቶም ፅቡቅ ኣይኮነን ዘሎ። ናብ ፅቡቅ ገፁ ክኸይድ ኣይኮነን፣ ክዕረ ከይመስለኩም። There is no፣ ምናልባት ብዙሕ ነገራት ስትራክቸራል ምትዕራይ ከድልዮም እዩ። ምክንያቱ ሓደ ካብቲ መበገሲ ናይዚ ኩሉ ጥፍሽና ካብ ኤውሮጳዊ ሕብረት ብስምዒት ምውፃእ እዩ ነይሩ እዮም ዝብሉ ክኢላታት ናይ ቁጠባ። ወይ ድማ ካብ ኤውሮጳዊ ሕብረት ክወፁ ከለዉ ጌጋ ስእሊ ነይርዎም። ኣብ ዓለም እንታይ ዓይነት ተቐባልነት ክህልዎም እዩ፣ እንታይ ዓይነት ናይ ንግዲ ዲልስ ክገብሩ እዮም፣ ከምኡ ይሓስቡ ነይሮም። ከምቲ ዝሓሰብዎ ግን ኣይኮነን። ከምቲ ዝሓሰብዎ ከም ዘይኮነ እቶም ነቲ ምውፃእ ዝጉስጉሱ ዝነበሩ ፖለቲከኛታት ነቲ ኩነታት ምስ ረኣዩ በብሓደ ሸተት ሸተት ኢሎም ጠፊኦም። ስለዚ ኣብዚ እዋን እዚ ክጥረ ዘይትኽእል ካምፓኒ ኮይና ኣላ እታ UK ትበሃል ማለት እዩ። That's why ድማ ፕራይም ሚኒስተር እውን፣ ቅኑዕ ፕራይም ሚኒስተር እውን ክትረክብ ኣይትኽእልን እያ። ዳርጋ ኣብ ዓመት ሓደ ግዜ ድዮም ዋላ ክልተ ግዜ ፕራይም ሚኒስተር እውን ይቕይሩ ኣለዉ። Fares are rising. The announcement came today. Ticket prices will increase by almost 5% effective next year or next month, whichever way you look at it. So just like their weather, their economy looks gloomy. At this point, Prime Minister Rishi Sunak is perhaps the only person who can see the silver lining. You should believe me when I say this is the best country in the world to invest and to do business because of that unique combination of a competitive tax system, our culture of innovation, and our people. Sunak gave that statement a few days ago. He was hosting an investment summit. More than 200 CEOs were in attendance. But did they buy the Prime Minister's sales pitch? There may have been a few takers, but arguably not enough to alter the popular assessment. And this is quite a fall for a country that used to be an economic powerhouse. The erstwhile empire is now a pauper. And we're not the ones saying this. This has come from experts who gave the UK a new label last year. They called it, and I'm quoting, "one of the poorest countries in Western Europe." ኤክስፐርትስ ድማ እንታይ ኢሎማ? "One of the poorest countries in Western Europe", ሓንቲ ካብተን ዝደኸያ ሃገራት ኣብ ምዕራባዊ ኤውሮጳ ይብሉ ኣለዉ። ስለምንታይ ከምኡ ኢሎማ? ኣብ ዓዲ እንግሊዝ ዘለዎም ፀርፀር ክትብሉ ኢኹም፣ but this is a reality. I'm not telling you፣ ኣነ ኣይኮንኩን ካብ ርእሰይ ኣውፅአ ዝብለኩም ዘለዉ። እዚ ብኣካደሚሽንስ ዝወፀ ሪፖርት እዩ። On what grounds? Wages The Atlantic ዝበሃል ኢሉ ነይሩ። So ሕጂ ስምዕዎ ኣብዚ። in France and Germany are better than the UK. National debt is at So ክልተ ረቋሒታት ክንርኢ። ሓደ፣ ደሞዝ ዳርጋ ዝኸፍአ ደሞዝ ናይ ኣብ ኤውሮጳ ካብ ምስ ጀርመን። ንኣብነት ኣነ ኣብ ስዊስ እየ ዘለኹ። ናይ ጀርመን ደሞዝ ታሕቲ እዩ ምስ ስዊስ ኣወዳዲርና ክንሪኦ ከለና፣ ወይ ምስ ስዊድን ኣወዳዲርካ ክትሪኦ ከለኻ፣ ወይ ከምኡ እውን ምስ ኖርወይ ከተወዳድሮ ከለኻ፣ ምስ ካልኦት ሃገራት ናይ ጀርመን ደሞዝ ትሑት ኢና ንብል። ናይ ጀርመን ደሞዝ ግን ኣጸቢቑ ይሓይሽ ካብ ናይ UK። ገለገለ ሰባት ኣለኹም ካብ ጀርመን ንUK ትኸዱ። I don't understand that። ኢኮኖሚ እንድሕር ተጽንዕ ኮንካ ኢኮኖሚ ናይ ጀርመን ኣጸቢቑ እዩ ዝሕይል። ዋላ እኳ ምስ ካልኦት ምዘን ንኣሽቱ ሃገራት ከም በዓል ስዊስ፣ ከም በዓል ስዊድን፣ ኖርወይ፣ እቲ ደሞዝ ከምኡ እንተዘይኮነ ካብ ዓዲ እንግሊዝ ግን ኣጸቢቑ እዩ ዝሓይሽ። ንሕጂ ጥራይ ኣይኮነን፣ ዋላ ንመጻኢ እውን፣ because ጀርመን still industrial capacity ኣለዋ። ተረዲኹም? እቲ manufacturing capacity ኣለዋ። UK doesn't have that። ምስ እቲ ሓደ ንUK ሰማይ ኣብፂሕዋ ዝነበረ ሎንደን financial center ወይ ከዓ financial hub ናይ ኤውሮጳ ሕብረት ስለ ዝነበረት እዩ። ነዚ ገዲፎም ፈራዕራዕ ኢሎም ስለ ዝወፁ እቲ ዝዓበየ financial ማስ ጭዋዳ ዝነበሮም ከሲሮሞ። ምናልባት ክመልስዎ ይፍትኑ ኣለዉ፣ ይፅዕሩ ኣለዉ፣ but ሓደ ፅቡቅ ዝኾነ መርሕነት እውን ስለ ዘይረኸቡ እቲ ሃገር ካብ ሕማቅ ናብ ዝበኣሰ ትኸይድ ኣላ። Okay. National debt is at an all-time high here, more than 100%. ዕዳ ካብ ኤውሮጳ እቲ ዝለዓለ ዕዳ ዘለዎ ሃገር እያ። All time high፣ ኣብ ታሪኾም እቲ ዝለዓለ ደረጃ ዳርጋ 100% ናይቲ ቁጠባ ናቶም ዕዳ ኮይኑ ኣሎ ማለት እዩ። ስለዚ it's really, really tough situation፣ ከቢድ situation ይፅበዮም ዘሎ። The UK's GDP. And the labor force is not as productive. On this front, the UK lags behind countries like France, Germany, Sweden, even the United States. Once a former prime minister even said that British workers are lazy. ናይ ቀደም ፕራይም ሚኒስተር ዝነበረት እቲ ኣፍራይነት ናቶም እውን ትሑት እዩ። ኣፍራይነትካ ክሳብ ዘይተዓረየ ድማ ክትዕረ ኣይትኽእልን ኢኻ። ሓንቲ ፕራይም ሚኒስተር ናቶም ዝነበረት እንታይ ኢላ? ሰራሕተኛታት ናይ ዓዲ እንግሊዝ ሃካያት እዮም። ሃካያት እንድሕር ኮይኖም ብመንፅር ናይ ኤውሮጳ ኣወዳዲሮም ማለት እዩ ፕሮዳክቲቪቲ ናቶም። ከምኡ እንድሕር ኮይኖም ካምፓኒታት ናብ ዓዲ እንግሊዝ ዘኽይድ ምኽንያት የብሎምን። ምኽንያቱ ደሞዝ ናቶም ብዙሕ ዝፅበዩ ግን ህርኩታት ተዘይኮይኖም፣ ህርኩታት ዘይኮኑ ህዝቢ ድማ ምዕባለ ኣይኮነሎምን እዩ። ቀደም ህርኩታት ስለ ዝነበሩ ማዕቢሎም፣ ሎሚ ግን ከም ቀደም ስለ ዘይኮኑ ቦትኦም ንታሕቲ ገፁ ክኸውን እዩ ማለት እዩ። As of today, 2 million people in the UK go without food for at least one day in a month. One in three children live in poverty. And if you remove London from the UK, the country is as poor as Mississippi, which is the poor ሎንደን እንድሕር ድኽነት ኣሎ፣ ጥሜት ኣሎ ይብሉ ኣለዉ። ፓቨርቲ ላይን በፂሑ ኣሎ እቲ ህዝቢ። ስለዚ ንሎንደን ከተማ እንተውፂኻዮም፣ እታ ሎንደን ትበሃል ንበይና እንተሊኻያ፣ ዝተረፈ ዓዲ እንግሊዝ ምስ ሚሲሲፒ፣ እታ ዝደኸየት ስቴት ናይ ኣሜሪካ፣ ገለ ካብተን ዝደኸያ ስቴት ናይ ኣሜሪካ ምስኣ እያ ትወዳደር። ብኻልእ ኣዘራርባ ንሎንደን ተውፂኻ፣ እታ ዓዲ እንግሊዝ ምስ ካልእ ሃገራት ናይ ኤውሮጳ እውን ክወዳደር ኣይክእልን እዩ። You see how bad it is? This is እቲ UK ተባሂሉ 10 ግዜ ፈራዕራዕ ዝብል ፕሪምየር ሊግ ስለ ትርኢ ወይ ገለመለ ስለ ትርኢ ዓለም ኩላ ከማኻ ትመስለካ። እቲ ፕሪምየር ሊግ እቲ ዝበለፀ ቢዝነስ ናይ ዓዲ እንግሊዝ ናይ ኤውሮጳ ዘሎ እሱ ጥራይ እዩ። እሱ እውን ብብዙሕ ዕዳ እዩ ዝኸይድ ዘሎ። We will see፣ ኣብ ካልእ ግዜ ክንሪኦ ኢና። Poorest state of America. But let's not just go by statistics and statements. Let's ask a more fundamental question. How should we gauge the strength of great nations? What differentiates the good from the great? It is their crisis management skills, among others, their ability to survive a crisis. Can they do it alone, or do they need help of others to sail through? Where does the United Kingdom stand? Will it be able to survive this economic crisis on its own? It may not. Britons themselves have doubts. In 2016, Mark ሓደ ካብቲ ሓንቲ ሃገር ሓያል ድያ ድኽምቲ ድያ ቁጠባ ገለ ካብ ስምዒትን ካብ ስታቲስቲክስን ወፂኻ እንተሪኢኻ፣ እታ ኣገዳሲት ሕቶ ክትሓታ ዘለካ፣ ዝኾነ ይኹን ክራይሲስ ወይ ከዓ ሽግር ከጋጥም ከሎ እታ ሃገር ነብሳ ኣመሓዲራ ካብ ሽግራ ክትወፅእ ትኽእል ዶ እዩ እቲ ሕቶ። ማለት ኣሜሪካ ንኣብነት ብዙሕ ግዜ ክራይሲስ ይመፅኦም እዩ፣ ይወፅኦም። ግን ጀርመን መፂዎም ኣሎ፣ ፍሕትሕት ይብሉ ኣለዉ። ቻይና ብዙሕ ትራንስፎርሜሽን ይገብሩ ኣለዉ ነቲ ዘለዎ ክራይሲስ ንክወፅዎ። ዓዲ እንግሊዝ ከ ይኽእሉ ዶ? ሓደ ይኽእሉ ዶ ትብል፣ ካልኣይ ከ እቲ ህዝቢ ከ እቶም መራሕቲ ናቶም ከ ከም ዝኽእሉ ይኣምኑ ዶ? ሕጂ ሊስን፣ ናይቲ ሰንትራል ባንክ ናይ ዓዲ እንግሊዝ ዝነበረ ዝተዛረቦ ስምዑ ሕጂ። Carney made a statement. He was the governor of Bank of England, the central bank of the UK. He was speaking about Brexit and its fallout, and this is what he said. Britain may need, and I'm quoting, the kindness of others to finance its deficits. Mark Carney was referring to borrowers here, the creditors of the UK government, the lenders rather. Basically, he was hinting at debt relief. And this ስለዚ እዚ ናይ ሰንትራል ባንክ ናይ ዓዲ እንግሊዝ ከም ዝበሎ፣ ዓዲ እንግሊዝ ናይ ካልኦት ሓገዝ፣ kindness of strangers ማለት ነቲ ቦንድ ናቶም፣ ነቲ ደፈሲት፣ ነቲ ዕዳ ናቶም ካልኦት ብመንፅር ቦንድ እንተገዚኦሞ ጥራይ እዮም ክወፁ ዝኽእሉ። ቀደም ኣብ ኤውሮጳዊ ሕብረት ከለዉ ብዙሕ ኣትራክቲቭ ቦንድ ነይርዎም፣ ኩሉ ሰብ ክገዝኦ ይኽእል ነይሩ። ሎሚ ግን ፓውንድ ናቶም ረኣይዎ፣ ካበይ ናበይ ኣንቆልቂሉ ኣሎ። ሬከርድ ለቨል ንታሕቲ ገፁ እዩ ዝኸይድ ዘሎ። እቲ ፓውንድ ናቶም ኣዝዩ ሓያል ባጤራ ዝነበረ እዩ። ውፅኢት ናይቲ ቁጠባዊ ምንቁልቋል ናቶም ድማ እዩ ዘርእየካ። ስለዚ UK I'm afraid ምስ ግዜ እውን ክሕሻ ዝኽእል ሃገር ኣይኮነትን። ስለዚ ሓደ ካብቲ ሸንኮለል ዘብሎም ዘሎ ናብ ኣፍሪቃ ናብ ገለን ካብዚ ዓዘቕቲ እዚ ምናልባት ኮን ዶኾን ንወፅእ ንኸውን ዝብል ሓሳብ ስለ ዘለዎም እዩ። እዚ ከይፈለጡ ግን እቲ ፈራራዕ ናቶም ይቕፅል ማለት እዩ። AI revolution. Is Britain a competitor? No. So I think British government should not overestimate its impact on the global scene and view Britain as a rival of China. China is not. China is a fact. China is a megatrend. So ናይ መወዳእታ ክፋል ናይ ሎሚ ብዛዕባ ኣብ UN ዝግበር ዘሎ ድራማ ናይ ኣሜሪካ ክንሰምዕ ኢና። Let's listen now. I hope this, let's go. Days of wrangling, the United Nations Security Council finally adopts a watered-down resolution that would scale up aid access in Gaza. The US, which traditionally shields its ally Israel, chose to abstain instead after language was changed on hostilities and monitoring aid. The initial draft had called for a ceasefire. ኣሜሪካ ድሕሪ ክንደይ ንዩናይትድ ኔሽንስ ወይ ከዓ ንUN ጅሆ ሒዛ ድሕሪ ምጽናሕ፣ እቲ ምቁራጽ ናይ ተኹሲ ናይ እስራኤል ወይ ከዓ ሓገዝ ናብ እስራኤል ናብ ጋዛ ንኽኣቱ እቲ ሴኩሪቲ ካውንስል ኣድሚጹ ኣሎ። ስለዚ ኣሜሪካ ድሕሪ ክንደይ ልመናን እዝግዮታን ነቲ ድምጻ ናታ ዓቂባ ኣላ ማለት እዩ። እዚ ከዓ ካብቲ ዝነበረ ንድፊ ብዙሕ ግዜ ምቅያር ምስ ተገበረ ንመጀመርያ እዛ ናይ UN ኣብ UN ዘላ ጸላም ኣፍሪቃዊት ንዓ ክርኢ ከለኹ ኣነ ደመይ ዝፈልሓኒ ብዓቢ ሓቂ ሓዚነ እየ። ኩሉ ግዜ ኣብ ሕማቕ ድማ ጸለምቲ እዮም ዝጥቀሙ። ክገርመኩም ኣሜሪካ ሂስቶሪካሊ ንሕማቕ ነገር ክገብሩ ከለዉ ጸሊም ፖለቲከኛ እዮም ዝጥቀሙ ኣብ UN። እቲ ዘሕዝን ክፋል እሱ እዩ። ከክፍኡ ብጸሊም ጌርካ ምግባር But it was removed to satisfy Washington and prevent another veto. The resolution also no longer dilutes Israel's control over all aid deliveries to the enclave. Diplomacy has worked. It was an intense few days. እዚኣ ናይ ብሓቂ ሊንዳ ቶማስ እያ ትበሃል። ኣብዚ ኣብ ኤርትራ ዝወረደ እገዳ እውን ዓብዪ ኢንጂነር ዝነበረት እያ። ንዑታት ነቲ እገዳታት ዝገበረት እያ። ከምኡውን ብሓቂ ዘሕዝን እዩ። ኣብዚ ናይ ጋዛ ብፍላይ ዓለም ምሉእ ንሰላም ክፅውዕ ከሎ ብሰንኪ እዚኣ ክንደይ ግዜ ተዓፅዩ እቲ ኩነታት። ስለዚ እሱ ኣይኮነን ትገብር መንግስቲ ኣሜሪካን ፖለቲካ ናይ ኣሜሪካን እዩ። ግን የሕፍር ከምዚኣቶም ፀለምቲ ኣብ ሕማቕ ታሪክ ክስራሕ ከሎ ኣብ ቅድሚት ክኾኑ ከሎ ብፍላይ ናይ ኤርትራ ድማ ኩሉ እቲ እገዳታት ተሪኻዮም ካብ 2000 ጀሚሩ ኩላቶም ፀለምቲ እዮም ዝገብርዎ ነይሮም። ኣብ ናይ ፀለምቲ ዕብለላ ብፀለምቲ ዝግበር ዝነበረ ሱዘን ራይስ፣ ጆን ኤፍ ፍሬዘር ድያ ገለ ትበሃል፣ እዚኣ ደርክስ መብዛሕትኡ ግዜ ፀለምቲ እዮም ነቲ ኩነታት ዘባእሱ ነይሮም። ስለዚ ሕጂ እውን ድሕሪ ክንደይ ስቃይ ናይቲ ህዝቢ ኣሽሓት ምስ ሞተ ሰላም ኣትሊስት ንግዚኡ ተፃብኦ ጠጠው ንክብል እሞ ረድኤት ንክኣቱ ተገይሩ ኣሎ። ራሻ እውን ድምፃ ይሃበትን ኣብዚ ሕጂ ንጥፊ። ስለምንታይ ግን ራሻ ጠቕላላ ውግእ ጠጠው ክብል ክትብሉ ኣለኩም ኢላ ብዙሕ ተማጒታ ነይራ። እቲ ውግእ ጠጠው ንክብል እስራኤል ትገብሮ ዘላ ንቀፃሊ ጠጠው ከተብሎ እያ ተማጒታ። ንሱ ስለ ዘይኮነላ እያ ድምፂ ሓቢኣ። ናይ ኣሜሪካ ግን በንፃር እዩ። ንእስራኤል ድሌታ ንክትገብር ኣፍቅዱላ ኢላ እያ ትማጎት ነይራ። ስለዚ at the end of the day እቲ ኩነታት ነዚ ንመስል። እዚ UN ዝበሃል a broken entity ዝተሰበረ ክንብሎ ንኽእል ኢና። ስራሕ ናቱ ንውፁዕ ዘየገልግል ምዃኑ። UN ኣብ ኤርትራ ዝገበሮ እስከ ሰራዊት ናይ UN ኣብ ኤርትራ ኣትዩ ከሎ ከ እንታይ ገይሮም ነይሮም እስከ ንርኣዩ። ብዛዕባ እዚኣ ሓንቲ ቪድዮ ናይ ፕሬዚደንት ኢሳያስ ንስማዓ እስከ። ብጣዕሚ ዘገርም እዩ። ክህሉ ዓቃብ ሰላም ክህሉ ኣለዎ ተባሂሉ። እዚ ዓቃብ ሰላም እዚ 5 ዓመት ገይሩ ዝመሬትና። 5 ዓመት እንታይ ተማሂርና? ምናልባት ዓቃብ ሰላም የድሊ ነይሩ ዶ ኣይነበረን ኢልካ ናብ ኣከራኻሪ ርእሲ ክትኣቱ ትበሊ ንዓ ኮነ። ብመሰረት ውዕል ዓቃብ ሰላም ክህሉ ኣለዎ ተባሂሉ። ኣብ ውሽጢ እተን 5 ዓመታት ካልእ ሽግራት ገዲፍካ ማለት እዩ። 5000 ዝኾኑ ወታደራት ኣይኮኑን እዮም ነይሮም። ናይ ዓመት ባጀቶም 200 ሚልዮን ዶላር እዩ ነይሩ። ብጀካ ደሞዞምን ካልእ ዝተፈላለዩ ኣገልግሎታትን ኣብ ውሽጢ 5 ዓመታት 1 ቢልዮን ዶላር ተኸፊሉሎም ኣብ ትሕቲ ጽላል ናይ ሕቡራት ሃገራት። ኣብቲ 5 ዓመታት ዝረኣናዮ ጸገም ጸብጺብካ እውን ክትውድኦ ይትኽእል። ግዕዘይ ናይቲ ዓቃብ ሰላም ዝበሃል ናይ ብሓቂ ግዜ ወሰደልና ከነስተባህለሉ ክወፅእ ኣለዎ ኢልና ውፂእናዮ ካብቲ ዓዲ። ምስ ኩሉ ዝተበፅሐ ዳሜጅ ኮንትሮል ክንገብሮ ክኢልና። ከይዱ ከይዱ ናበይ ክቕፅል ከም ዝኽእል ኣይጠፍኣናን ማለት እዩ። ብማዕዶ ማዕዶ ዘይኮነ ብግብሪ ኣብ መሬትና ስለ ዝረኣናዮ ኣብ መወዳእታ ሕርያና ወሲንና ክወፅእ ኣለዎ ተባሂሉ ወፂኡ። ንሱ ዝፈጠረልና ሳዕቤናት፣ ንሱ ዝፈጥሮ ፀገም ናይ መልሰ ግብሪ፣ ድሕሪኡ ዝሰዓበ ካልእ ዝተፈላለየ ሕልኽላኻት ምናልባት ርኢናዮ ኣለና ክንብል ንኽእል። ከምዚ ዝኣመሰለ ውድብ ምስ ኣተወ ኣይወፅን እዩ። ዳርጋ ብውክልና መግዛእቲ ማለት እዩ። እቶም ነቲ ትካል ዝቆፃፀሩ ሓይልታት እቶም ቀዲመ ክቶም ፀናሕኩ ብመንገዲ ገይሮም ገዝኡኻ ማለት እዩ። ንታሪክ ምናልባት ዘይተገልፀ ማዕልያ ዘይብሉ ዶኩሜንታት ኣለና። ኣብ ውሽጢ 5 ዓመታት ተዓዘብናዮ ግን ዋጋ ውሳኔ ወሲድና። ኣብ ሱዳን ተደጊሙ እቲ ተርእዮ። ሱዳን ጎረቤትና እዩ። ሱዳን ርግኣት ክሰፍኖ፣ ሽግራቱ ክፈትሕ ንደሊ እምበር ኣብ ቀጻሊ ፐርፔቹዋል ዝኾነ ህውከትን ቅልውላውን ክነብር ዝኾነ ይኹን ረብሓ የብልናን። ናይ ውህደት ኣፍሪቃ ዓቃብ ሰላም ኣብ ዳርፉር ክስለፍ እዩ ተባሂሉ። ናብ ከመይ ዝኣመሰለ ጸገም ክኸይድ ኣሎ ካብ ኣይጠፍኣናን። ክኸውን የብሉን። ውህደት ኣፍሪቃ ውዳበ ኣለዎ ድዩ፣ ጸጋታት ኣለዎ ድዩ፣ ዓቕሚ ኣለዎ ድዩ ኣይኮነን ዘሎ እቲ ሕቶ። ግን ከምዚ ዝኣመሰለ ምትእትታው ክፈጥሮ ዝኽእል ሰለሎ ብሓፈሻዊ ትዕዝብቲ ጥራይ ዘይኮነ፣ ናህና ተመክሮ ብዙሕ ስለ እተማሃርና ዝኸውን የብሉን። ንዓና ዝምልከተና ቀጥታዊ ጉዳይ ኣይኮነን፣ ናይ ህዝቢ ሱዳን፣ ናይ መንግስቲ ሱዳን ልኡላዊ መሰል እዩ። ግን ናብ ምንታይ ከምርሕ ይኽእል? ውህደት ኣፍሪቃ ኣይክእልን እዩ ተባሂሉ ሓደ ሃይብሪድ ወይ ድማ ሃይን ናይ ክልተ ሓይልታት ክፍጠር ኣለዎ ተባሂሉ ናብ ዩናሚድ ተባሂሉ ተቐይሩ። ናይ ኣፍሪቃን ናይ ከምዛ ዝረኣኹማ UN ዝበሃል ትካል ካብ ላዕሊ እዩ ክሳብ ታሕቲ እዩ ከምቲ ዝድለ፣ ከምቲ ትፅቢት ዝግበረሉ ዘይሰርሕ መጋበርያ ናይ ካልኦት ክኸውን ከም ዝኽእል እዩ ዝንገር። ብዙሕ ግዜ ወታደራት ናይ UN ብዓመፅ፣ ብብልሽውና፣ ብብዙሕ ሕማቕ ነገራት ይኽሰሱ እዮም። ኣብ ልዕሊ ከምኡ ድማ ንኣብነት እዚ ዝብሎ ዝፀንሐ 1 ቢልዮን ዶላር፣ እዚ ገንዘብ እዚ ኣብ ኤርትራን ኢትዮጵያን ኢንቨስት እንተዝኸውን ነይሩ ክንደይ ምፈረየ ነይሩ? ናይ ብሓቂ ዝገርም። ስለምንታይ ግን ከምኡ ይድለ? ከምኡ እዩ እቲ ፕሮሰስ። ካልእ ሚሽን ስለ ዝኾነ ኣብኡ ዕግርግር ገብሩ። እንታይ ሰላም እዮም ከኸስፍኑ ዝኽእሉ? ብUN ዝሰፈነ ሰላም ከ ኣበየናይ ዓለም ኣሎ? ስለዚ ክርዳኣና ክኽእል ኣሎ እቲ ጌም ዝፅወት። ብትኽክል ግን ከምዚ ኢሉ ክግለፅን ብተደጋጋሚ ክንሰምዖን ኣብ ሪል ታይም ኣብ ዝተፈላለየ ዓለም ክረአ ክንርእዮ ክንጅምሮ ከለና፣ ብፍላይ እቲ ንኡስ ወለዶ ነዚ ነገራት እዚ ብትኽክል ስለ ዘይሰምዖን ስለ ዘየስተብህለሉን፣ I really hope ነዚ ሰሚዕና ክንመሃረሉ ኢለ እየ ዘምፅኦ ዘለኹ። ኣብ ግዜና ዘጋጥም ዘሎ ኩነታት እናረኣና ካብ ታሪክ ክንመሃር፣ እቲ ታሪክ ግን ብዝተፈላለየ መልክዕ ኣብዚኣ ግዜ እዚኣ እውን ይድገም ስለ ዘሎ ካብኡ ክንመሃርን ክንነቅሕን ክንጥቀምን ይምሕፀን ማለት እዩ። ስለዚ again and again ኩሉ ግዜ ኣነ ዝገብረልኩም ብኸመይ ክንመሃር ንኽእል፣ ብኸመይ ክንጥቀም ንኽእል፣ ብኸመይ እቲ ኣብ ዙርያና ዝግበር ዘሎ ንፈልጦ እሞ ንነቅሓሉ፣ ፅባሕ ንግሆ ኣባና እውን ብካልእ መልክዕ ክመፅእ ስለ ዝኽእል እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ከም ወትሩ ናትኩም ደገፍ ካብ ልቢ እየ ዘመስግን። ነዚ ትሕዝቶታት ትመሃሩ ስለ ዘለኹም ሕብረተሰብና፣ ነዚ ቪድዮታት ዝከታተል ሕብረተሰብና፣ ኣካል ናይ ሕብረተሰብና፣ I feel positive ስምዒት ኣለኒ። ፅባሕ ንግሆ ሴፍ ዝኾነ ፖለቲካዊ ኢንቫይሮንመንት ወይ ከዓ ሕብረተሰብና ብንቅሓት ነቲ ኩነታት ንኽርእዮ፣ ኩሉ ሰብ ኣይኮነን ዝከታተሎ ዘሎ፣ I know፣ ግን እቲ ዝከታተል ዘሎ ንኻልእ እናምሃረ፣ ንኻልእ እናነገረ፣ ናብ ካልእ እናበፅሐ፣ ንብዙሕ ሰብ ክጠቅም ይኽእል እዩ ዝብል እምነት ኣለኒ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሼር ግበሩ፣ ኣባላት ናይዚ ቻነል ኩኑ እናበልኩ ክሰናበተኩም እየ። ኣብ ካልእ ኣርእስቲ ክሳብ ንራኸብ ፅፅቡቑ። ቻው። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና፣ ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ፣ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ እንተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ ተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን ኩኑ።